ተጋዳሊት ኣዜብ እትብሎ፣ ኣብ ውሽጢ ጸላኢ ኾንካ ክትጋደል ከቢድ እባ ትብል። ምኽንያቱ፣ እምነትካ በቲ ናይ ደገ መንነትካ ሸፊንካ ክትነብር ከቢድ እምበር፣ ዓብዪ ፈተና ኣጋጢሙኒ። ተመሊሱ ሻው ክኸይድ ከለኹ፣ ኣነ ሕዚ እታ ቀጣን መንገዲ ኢሉ ዘርእየኒ ከም ዞርኩ ጸልማት እንድዩ። እታ መንገዲ ሒዘ ክኸይድ፣ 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 መጨረሽኡ ገደል ይኾነኒ። እንደገና ናብታ ናይ መጀመርያ ነጥቢ ይምለስ። እንደገና በታ ዝበለኒ እንተኸድኩ፣ ሕዚ እውን ስቕ ኢሉ ገደል ይኾነኒ። ዋእ። እዚ ኣይወግሕን ኣሎ፣ ይጽልምት እዩ ዘሎ። ወሲነ ኣነ። በቃ፣ ሕዚ ናብ የትም ክኸይድ ኣይኮንኩን። ተሽክል ክሕዝ እየ ኢለ ዓብዪ እምኒ ነይሩ፣ በቃ ደቂሰ። ድቃስ ድማ ወሲዱኒ፣ ይገርመካ። በጥ ኢለ ሓዲረ፣ ወጋሕታ ሰዓት 11 ኣቢለ ነቒሐ። ነቒሐ፣ ምስ ነቓሕኹ፣ ያው እቱ ጽልግልግ ዝብል ክሳዕ ወገግ ኢሉ ዝበርህ ስቕ ኢለ ንእሽተይ ጸኒሐ። 12 ርብዒ ጎደል፣ 11 ፈረቓን ናይ ምሸት፣ ናይ ቀትሪ፣ ናይ ንወጋሕታ ምስ ኮነ መንገዲ ጀሚረ። ናይ ብሓቂ እውን ድማ ቁልቁለት ገደል ኢኻ ክትወርድ ዘለካ። ኣነ ተረዲኡኒ ዝነበረ ከምዚ ግድማ ግድሚ ኮይኑስ ቀጢን መንገዲ መሲሉኒ ደኣ እዩ ነይሩ እምበር፣ እቲ ትወርዶ መንገዲ ቁልቁለት ስቕ ኢሉ ገደል ነገር እዩ። ሸተተት ኢልካ ኢኻ ትወርዶ ነይርካ። ካብኡ ያው ወሪደ ከይደ፣ ደሓር ሰብ እውን እናተስአ ኣድጊ እናኾብኮበ ምኻድ ገለመለ ጀሚሩ። ያው ይኸይድ ኣነ እቲ መንገዲ ሒዘ፣ ሓደ ዓብዪ ዓቐበት ክትወርድ፣ ንቐደም ሜዳ ኢኻ፣ ካብቲ ቁልቁለት ምስ ወረድኩ ሜዳ እዩ። ሜዳ ከይድካ ድማ ዓብዪ ዳገት ኣሎ። ንሱ ደይብካ ኢኻ ወጀራት ደቡብ፣ እታ ከተማ ደቡብ ትበሃል ነይራ ሽዑ ትኣቱ ማለት እዩ። ደሓር ዓቐበት ሒዘ እናደየብኩ እናደየብኩ ሓደ ሰብኣይ ናይ ራያ ገልድም እዩ ተኸዲኑ፣ እዚ ገጀራ ነገር ሒዙ እኒኤ፣ ኣድጊ ሒዙ እዩ፣ ተፀዓነት ኣድጊ ስቕ ኢላ ከምዚ ሽብልል ተሸብለለት ኣድጊ ድር ናበለ የወርድ ማለት እዩ። እንታይ ይብሎ፣ ኣቦይ ይብሎ፣ ኣቤት ይብለኒ። እዛ መንገዲ እዚኣ ናበይ ትወስድ? ንወጀራት ድያ ንደቡብ ድያ ይብሎ። እወ ይብለኒ። እሺ የቐንየለይ ኢለ ጥውይ ትብል ንእሽቶይ ክኸይድ ዓይነት ሓሲቡ ነይሩስ ምልስ ኢሉ፣ ኣታ ወደይ፣ ንዓማ ዝወደይ ይብለኒ። ወደይ ጓለይ ይመስሎምን ነይሩ። ዝኾነ ሰብ ሻው ጨጉረይ ከም ክስታይ ከም ሓውሲ ጀብጀብ እዩ። ፊልድ ጃኬት እየ ተኸዲነ። እቲ ጃኬት ያው ጡብካ ገለመለ ይረኣይን። በቃ ከምዙ ማንጁስ ወዲ እየ ዝመስሎም ዘለኹ እምበር ጓል ኣንስተይቲ ኣይመስሎም። ንዓማ ንዓ፣ ንዓማ ንዓ ዝወደይ ይብለኒ። ኣቤት ይብሎ ምልስ ኢለ። እዛ እኮ፣ እዛ ኾርኖ እኮ ደርግ እኮ እኖ ይብለኒ። ፈሊጠ ኣለኹ። የኾነ የፈለጥካይ ደርግ እኮ እዩ እኖ እብለካ ኣለኹ ይብለኒ። እወ ፈሊጠ ኣለኹ ኣቦይ ይብሎ። ታው ምልስ ኢሉ ይኸይድ እሞ፣ ሕዚ እቲ ዕጥቀይ ይረኣዮን ዘሎ፣ ስቕ ኢለ ጃኬት ተኸዲነ እኒኦኹ እዩ ዝመስሎ ዘሎ። ካብኡ እንደገና ምልስ ይብል እሞ፣ ዋእ ስማዕ ኣባ ስማዕ፣ ንዓማ ንዓና ይብለኒ። እሀ ይብሎ። ጽናሕማ ንዓ ዝጸወካ ነገር እኒአኒ። ሕዚ እዚኣ ተነጊራትኒ እያ። ብስራት ትሬን ክገብረኒ እንተሎ፣ እዞም ነጭ ለባሽ ወይ ልኡኻት ናይ ደርጊ ኣንደር ከቨር ኮይኖም ዝኸዱ ሒዞም ማሪኽናዮ ኢና ኢሎም ሒዞም ክኣትዉ ስለ ዝኽእሉ ተጠንቀቕ ተባሂለ እየ እዚኣ። እዚኣ ኣብ ርእሰይ ሒዘ ኣለኹ ኣነ። ካብኡ ኣቤት ይብሎ። ንዓማ ንዓ ንዓ እናበለ እናተወዛወዘ። ሰብኣይ ኢለዮ። ትምለስ ተኾንካ ተመለስ ከይትባላሾ ኢለ ከምዚ ቅልዕ ኣቢለ ቡምባይ ምስ ሰራሕኩ። ዋይ! ንዓኻ ብለ ደኣ ሓድገዮ ኣለኹ ኢሉ ተመሊሱ ይኸይድ። እሺ ኢልና፣ ያው ንሱ እውን ቁልቁለት ይኸይድ፣ ኣነ እውን ንላዕሊ ድይብ፣ ዓቐበት ድይበ ክወፅእ ከለኹ ክልተ ነጭ ለባሽ ነገር ዕጡቓት እዮም። እና ከላሽኖም ኣብቲ እምኒ ከምዚ ገይሮም ኣገዲሞም ይሓርሱ እዮም ዘለዉ ክልቲኦም ኣውዕር ጸሚዶም። ኣነ ዝመጾ ዘለኹ መንገዲ በዚ በሪኽ፣ እቲ ከላሽኖም ኣብዚ እዩ ተገዲሙ። ንሳቶም ግን ኣብዑር ጸሚዶም ንንየ ገጾም ዘይሮም ኣይተዘወሩን። ንንየ ገጾም ገይሮም እዮም ዝኸዱ ዘለዉ። ካብኡ ኣይተዛረብኩ፣ ገለ ይበልኩ፣ ሓሊፈዮም ይኸይድ። ሓሊፈዮም ንእሽተይ ምስ ከድኩ፣ ሆ ኢሎም ክምለሱ ተለዉ፣ ቋሕ ተበሉ፣ ኣነ እኒኦኹ ናብቲ ይኸይድ። ኣታ ጽናሕማ፣ ጽናሕ፣ ጽናሕ፣ ወይ ሓለውቲ እንዲዮም ከላሽን ተዋሂቦም። ጽናሕማ፣ ጽናሕ፣ ናበይ ኢልካ ገለመለ ይብሉኒ። ደው ይብለሎም ማለት እዩ። ደው ይብለሎም እሞ፣ ናበይ ደኣ ትኸድ ኣለኻ? እንኳዕ ደሓን መጻኻ። ግዛዕ ምዛዕ ይብሉኒ፣ እንኳዕ ደሓን ጸናሕኩም። ናበይማ ትኸድ ኣለኻ? ናብ ካምፖ፣ ናብ ካምቦ ናይ ደርጊ። ኢድኻ ድዩ ትብል ኣለኻ? እወ። ዋይ፣ እንኳዕ ደሓን መጻኻ። ወረ፣ ጽቡቕ፣ ጽቡቕ፣ ንዓማ ንዓ፣ በቃ ደጊም በል ዕጥቅኻ ውርዶ እሞ ሒዝናካ ንኸይድ ይብሉኒ። ጥቅሚ ኣይበኩምን። እሞ ይኾነይ፣ ዕጥቂ ሒዝካማ ናብ ካምቦ እኳ ይእቶ ይብሉኒ። ኣይ፣ ኣነ ድማ ዕጥቂ ኣውሪደ ናብ ካምቦ ኣይከይድን። ተፍቲ እኒኤ ከላሽን ገዲምኩምዎ እኒኦኹም ሓዝዎ፣ ብድሕረይ ዓጅቡኒ ሒዝኩም ንኺዱ ተደሊኹም እብሎም ማለት እዩ። ኣይ፣ ተረዲእዎ ማለት እዩ። ኣይትበናን ግዲ ኢሎም፣ ኣይበናን ኢሎም ዓጅቦም ንኽልቲኦም። ያው ካምቦ ክትድይብ ነዊሕ ኢኻ ትኸይድ፣ ንኸይድ። ናይ ደርግ ካምቦ ተሓወስኩ ማለት እዩ። በቃ ሻውኹ ዞኽ፣ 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 ኩሉ በቃ መጣ። አንድ ወያኔ፣ አንድ የህወሓት፣ የተሓሓት እዮም ዝብሉና ነይሮም መስለኒ። ሸው የተሓሓት እንትን አንድ መጣ፣ ግዛዕ ምዛዕ ይብሉ፣ ይመፁ፣ ይኸዱ። ካብኡ እቲ ሻለቃ፣ እቲ ዋና ናይቲ ካምፕ ሓላፊ ዝነበረ ኣይነበረን ሻው። ድሓር እቶም ወታደራት መታለቀታት ግዛዕ ምዛዓት ተቐቢሎም ኣእትዮምኒ። ዕጥቅኻ ኣውርዶ ይብሉኒ። እሺ፣ ኣነ ዕጥቀይ ከውርድ እየ፣ ባዕለይ እየ መፂአ፣ ግን ሓላፊኹም ፀውዕዎ ይብሎም ማለት እዩ። እሺ፣ ክመፅእ እዩ ተባሂሉ ተፀዊዑ ይመፅእ። ንዓይ ሻሂ ዳቦ ገለመለ ይብሉኒ፣ ይበልዕ፣ ኣብ ሓደ ገዛ ኣትዮምኒ ማለት እዩ። በሊ እዚ ፎርም እዚ ምልኢ ኢሎም ይህቡኒ፣ ፎርም ይመልእ። ንሱ ክመፅእ ከሎ ክትብዮ ተባሂሉ ማለት እዩ። እቲ ፎርም መሊኤ ሒዘዮ እፀንሕ ማለት እዩ። ሃው ሰብኣይ ይመፅእ፣ በቃ እናጎየ ይመፅእ፣ ካብ ታሕቲ ካብ ከተማ ይመፅእ ይመፅእ። ኣው በቃ፣ እንኳን ደህና መጣህ ገለመለ ይብለኒ፣ እንኳን ደህና ቆዩ ይብሎ። እምበኣርከስ ካብ ሕዚ ክምላእ ዝግብኦ ቅጥዒ እኒኤ፣ ፎርም እኒኤ እሞ ያው ክንመልእ ኢና ይብለኒ፣ እሺ ይብሎ። ግን ንቐደም ዕጥቅኺ ይብለኒ፣ እሺ ይብሎ። ዕጥቀይ ኣውፂኤ ይህቦ ንዕኡ ማለት እዩ። ኣብኡ ስም ኢሉ ይጅምር። ስም ማን ልበል ይብለኒ። ኣዜብ ይብሎ ማለት እዩ። ኣዜብ ናይ ወዲ ድዩ ናይ ጓል ስም እዩ እዚ ይብለኒ። ናይ ወዲ ድዩ ናይ ጓል ስም ዝመስል ይብሎ ኣነ ከዓ መሊሰ። እንታይኩም ወድኹምን ጓልኩምን ኣበይ ትፍለጡ ንስኹም እንታይኩም ይፍለጥ ይብለኒ። ካብኡ ቅፅል ኣቢሉ ፆታ ይብለኒ። ደጊም ፆታ ምንም ክትገብር ኣይትኽእልን። ሴት ይብሎ ማለት እዩ። ጠረጴዛ ምቕጥቃጥ። እወ ንስኻትኩም ወድኹምን ኣንስትኹም ኣይትፍለጡ፣ መትሓዚ የብልኩም። ዛዕዛዕ እናበለ በቃ ምፍካር ጀሚሩ። ካብኡ ያው ዘድሊ ካልኦት ኢንፎርሜሽናት እውን ሓታቲቱ፣ መዓስ ተጋዲልኪ፣ ወለድኺ ኣበይ እዮም፣ እንመን ይበሃሉ፣ ግዛዕ ምዛዕ ዝበሃል ሕቶታት ኩሉ ይሓተኒ። እሺ ኢለ ኩለን ሕቶታት ይመልሰሉ። ኣብኡ ብድሕሪኡ እስርቲ ኢኺ ይብለኒ። ካብኡ ዋእ ፈትዩ ባዕሊቱ ኢዱ ዝሃበ ምእሳር ጥሩ ነው ጽቡቕ እዩ ኢልካ ዲኻ ይብሎ ኣነ። እሱ እስኺ ኣይትነግርንን ይብለኒ። ሱቕ ይብል። ኣብኡ እሳ ገይሩ ያው እስረኛ ነሽ፣ ጠባቂ እከለ እከለ ኣብዚ ኢሉ ጸዋዊዑ ትሕልውዋ፣ ትሸይን ክትወፅእ ብስነ ስርዓት፣ ምግባ እውን እንተልዩ ኢኹም ትብዋ ከይትወፅእ ኢሉ ሓደ ገዛ ዕፁው ገዛ ይወሃበኒ፣ ኣብኡ ይኣቱ ማለት እዩ። ኣብኡ ንፅባሒት ይመፅእ። ፅባሒት መፅዩ ጨጉርኺ እዚ ክቁረፅ ኣለዎ ይብለኒ። ኣይ ጨጉረይማ ኣይቁረፅን ይብሎ ኣነ። ኖ፣ ክቁረፅ እዩ ዘለዎ። ኣነ ነጋሽ እየ ዝነግረኪ። እቲ ሰብኣይ ስሙ ሻለቃ ነጋሽ እዩ ዝበሃል። እዚ ሓላፊ ናይቲ ካምፕ። ኣነ ነጋሽ ዝብለኪ ዘለኹ ኢኺ ትሰምዒ። ወንበዴ ወንበዴ ነው፣ ነጋሽ ደግሞ ነጋሽ ነኝ ይብለኒ 10 ግዜ። ወንበዴ ወንበዴ እዩ፣ ሽፍታ ሽፍታ እዩ፣ ነጋሽ ድማ ነጋሽ እዩ ዝበልኩ ክስምዒ ዓይነት ይብለኒ። ኣይ ኣነማ ጓል ኣንስተይቲ እየ፣ ጨጉረይ ከንውሕ እየ ዝደሊ፣ ክቁነን እየ ዝደሊ፣ ስለዚ ኣይቆርፆን ይብሎ። ብስሩ እውን እቲ ጨጉረይ ክቁረፀኒ ኣይደልን ነይረ፣ ሓቂ ዘረባ ውየ ስእልካ ከምዙ ምንም ማለት ኣይኮነን። ጨጉሪ ግን ከምዙ ናይ ውድብካ ናይ ባዕልኻ ቅርሲ ጌርካ ትሓስቦ ኢኻ ሓደ ሓደ ግዜ እና ከምኡ ኢለዮ። ኣይኸውንን ትቁረፅ እየ ይብለኒ። ብጣዕሚ ተኸራኺረዮ። ካብኡ ሓደ ስራ ኣለቃ በየነ ዝበሃል ነይሩ፣ ወሲዱ እዚኣ ወሲድካ ትቆርፃ ይብሎ ብመምርሒ ማለት እዩ። ሱቕ ኢለ ይኸይድ። ኣብኡ ንዓ ክቆርፃ ክትበልን ኣይቁረፅን ይብሎ። ኣይቁረፅን ኢላትኒ ይብሎ ማለት እዩ። እዚ ናይ ወንበዴ ጨጉሪ እዩ ዝኒአኪ፣ ንሱ ተቆሪፁ ወያናይ ጨጉሪ ኣብዮታዊ ብናይ ደርግ ማለት እዩ፣ ኣብዮታዊ ጨጉሪ ክበቁል ኣለዎ ይብለኒ። ካብኡ እቲ ሰብኣይ እቲ ሓደ በቃ ክስታይ ይብል ከምዚ ኣይ ተተረፈኪ ይሕሸኪ ዓይነት። ስራ ኣለቃ በየነ ይበሃል ንሱ፣ ኣይርስዕን እቲ ስሙ። ምንም ክስታይ የብሉን፣ ክተተረፈኪ ይሕሸኪ ተቆረፅዮ፣ እንታይ ዘይጨጉሪ ክበቁል እዩ ገለ መለ ይብለኒ። እሺ ይብሎ። ካብኡ በቃ ይቁረፅ። ዝተቆረፅኩ ያው ፌስታ ገይሩ ሰብኣይ። በቃ አሁን አብዮታዊ ሆነሻል ተባሂሉ እንጨብጨበ ዘለለ ግዛዕ ምዛዕ። በቃ እምበኣሪ ዝቕፅል ቀዳም ዕዳጋ ስለ ዝኾነ ኣብቲ ዕዳጋ ዝእከብ ህዝቢ ብዛዕባ ናይ ወያነ ሕማቕነት ክትዛረቢ ኣለኪ ይብለኒ። እሺ ችግር ኣለዎ ይብሎ ኣነ ሕዚ ሽዓ። ኣብኡ በቃ ይፈልጦ እየ እንታይ ክበሃል ከም ዘለዎ፣ እቲ ዝብልዎ ምድጋም እዩ ማለት ካሊእ ምንም ታሪክ የብሉን። እንደገና እውን ኣብቲ ስልጠና እውን ተዋሃበኒ ሓደ ሓደ ኢንፎርሜሽን ነይሩ ውስኽ ኣቢለ። ኦን በቃ ነቲ ህዝቢ ተኣኪቡ እኒአ ብሰቐላ ከምዚ ተኣኸትብሎ ብዕንጨይቲ ተቢሉስ በሪኽ ነገር እዩ። ኣብኡ ደይበ ብመሰላል ብላዕሊ እየ ደው ኢለ፣ ህዝቢ ብታሕቲ እኒአ ተኣኪቡ። በቃ እሞ ኣነ ወያነ እየ ነይረ፣ እዚ ግን ካብ ወያነ ከዲዐ እየ መፂአ። ዝኸዳዕኩሉ ምኽንያት ድማ በቃ ወያነ ፀባብ እያ፣ ትሱ ዝብልዎ ማለት እዩ። ወያነ ብጣዕሚ ፀባብ እያ። ቤት ትምህርቲ ትዘርፍ፣ ሕክምና ትወርር፣ ድልድል ተፍርስ፣ ህዝቢ ተንገላትዕ ስለ ዝኾነት፣ ናይ ህዝቢ ንብረት ተበላሹ ስለ ዝኾነት፣ ሽኮርን ካሊእን ኩሉ ትዘርፍ ስለ ዝኾነት፣ ስራሓ ደስ ስለ ዘይበለኒ ገዲፈያ መፂአ ኢለዮ። ጫብ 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 ተባሂሉ ቀሻው ወዮም ሻለቃ ንእሽተይ ቅምጥ ሰበይቲ ነይራቶም፣ ክንደዚኣ ትኾን ህፃን ቆልዓ ምስ እናኣ ትነብር። ኣብኡ ወሲዶም በጊዕ ተሓሪዱ ተጋቢዘ በሊዐ፣ በቃ ኣብዮታዊት ኮይንኪ ተባሂለ ንካምቦ ተመሊሰ ማለት እዩ። ሻው ያው ዓጀባ። ኣብኡ ኣብ ሳልሳይ መዓልቱ ያው ሄሊኮፕተር መፂኣ ካብ መቐለ ክትወስደኪ እያ ተባሂሉ። ሄሊኮፕተር እውን ንመቐለ ካብ ወጀራት፣ ካብቲ ደቡብ ከተማስ ንወጀራት ክትወስደኪ እያ ተባሂሉ ነይሩ። ኣብኡ በጋጣሚ እንታይ ዲኦም ከም ዝኾነ ኣይፈልጥን፣ እንታይ ስሙ ኣይመፀትን። ትዝክሩ ትኾንኩም ዘንዶ ዝበሃሉ ሰራዊት ነይሮም። ሻው እግረኛታት ናይ ደርግ እናኾኑ ዕጥቆም፣ ክዳኖም፣ ሳእኖም፣ ኩሽኾም ልክዕ ከም ተጋደልቲ እዮም፣ ግን ናይ ደርግ እዮም። መደናገርቲ በብኸባቢ ሻውስ ዘንዶ ሰራዊት ዝበሃሉ ተላኢኾም ንወጀራት ብእግርና ካብ ወጀራት ንዓዲ ጉዶም ብለይቲ ተጓዒዝና ማለት ዓዲ ጉዶም ኣቲና። ዓዲ ጉዶም ኣቲና ክወግሕ ከሎ ኢና ኣቲና ንግሆ ኣብኡ ውዒለ ሓንቲ ለይቲ ሓዲረ ንፅባሒቱ ንግሆ ከዓ ንመቐለ ከይደ ማለት እዩ። ኣብ መቐለ ትመፅእ ኣላ ተባሂሉ ኣብዚ ናይ ኣፄ ዮሃንስ ቤተ መንግስት ኣብኡ ነይርዎም ቢሮታት ገለ መለታት ነይሩ ናይ ደርግ ሰበ ስልጣን መፂኦም በቃ ጃዕ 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 ኢሎም ኩሎም ሓደ መፅእ ሓደ ኸይድ ሓደ መፅእ ሓደ ኸይድ ኣብ መጨረሽኡ ያው ሕቶ ተባሂለ ኮፍ ኢለ ናይ መጀመርያ ሕቶኦም ዝነበረት የሓየሎም ብርጌድ የት አለች እያ። ዝኾነ ዝመፅእ ሓየሎም የት ነው ያለው፣ የሓየሎም ብርጌድ የት ነች እዩ ዝብሉ። ኣነ ኢለዮም ኣይ ንሓየሎም ብርጌድ ኣበይ ከም ዘላ ክነግረኩም ኣይክእልን ኢለዮም። ኩራ ጀሚሮም እንዴት እንዴት የማትናገሪበት ምክንያት ምንድን ነው? ኣይ ከይነግረኩም ደልየ ኮንኩም ዘይጠቕመኩም ኢንፎርሜሽን ከይበኩም ኢለ እየ ኢለዮም። ንምንታይ ኢሎም ምኽንያቱም ኢለዮም ናይ ሓየሎም ብርጌድ ትኹን ናይ ሳሞራ ብርጌድ ትኹን ዝኾነት ናይ ህወሓት ሰራዊት ሓይሊ ልማዓንቲ ኣብ ዝነበረቶ ፅባሕ የላ። ኣነ ካብ ዝወፅእ ልዕሊ ሰሙን ኣሕሊፈ ኣለኹ እና ክነግረኩም እኽእል እየ እንተደሊኹም። መጀመርያ ናይ ሓየሎም ብርጌድ ኣነ እንተለኹ ብጦለኒ ኣነ እንተለኹ ሙማት መብርዓዊ ነይራ ኢለዮም። ንኡ ይትረኽብዋን ኢኹም ዘይኸውን ኢንፎርሜሽን ክህበኩም ስለ ዘይደሊ እየ። እና ኣበይ ከም ዘላ ኣይፈልጥን። ተንቀሳቐስቲ እዮም። ሎማዓንቲ ዝነበረሉ ንፅባሕ 50፣ 60፣ 70 ኪሎ ሜትር ርሒቖም ኣብ ካሊእ ቦታ እዮም ዘለዉ እሞ ኣይሕግዘኩምን ኢለ እየ ኢለዮም። ካብኡ ተረጋጊዖም። መጨረሹ በቃ ዝጠያይቖም ግዛዕ ኢሎም እምበኣር ናብ ህዝቢ ድርጅት ኖ ቅድሚ ናብኡ ምኻደይ ባ ቤተሰብ ዶ ኣለኪ ኢሎም ጠይቖምኒ። እወ ኣለኒ። ኣበይ? ኣብዚ መቐለ። እወ። መን ትበሃል? መን? ናብርሀት ወሎ ትበሃል እሞ የላትኒ። ኣበይ? ከምዚ ከምዚ። እንድዕቲ ቦትኡ ኣይፈልጦን፣ ሓቀይ ኣይፈልጦን። ግን ቅድስቲ ማርያም ፋርማሲ ዝበሃል ኣለዋ ኣሎ ኣብዚኦም ወይ ደቂ ኣለውዋ ዶ? እወ። ድሕሪኡ እምበኣረይ ናብ ህዝቢ ድርጅት ዝበሃል ነይሩ እስር ቤት ከምዚ ወኽኒ ኮይኑ ዝጥቀምሉ ናብ ህዝቢ ድርጅት ኣብኡ ክትከዲ ኢኺ ትእሰሪ ኢኺ ይብሉኒ። እሺ ይብሎ። ወርሕን ፈረቓን ይኣስሩኒ። ክኣስሩኒ ከለዉ ግን ካብ መጀመርያ መዓልቲ ጀሚሮም ንግሆ ሰዓት 1 ናይ ንግሆ ይጅምር፣ ሰዓት 7 ንምሳሕ ንላቐቕ፣ ሰዓት 8፣ ኖ፣ ሰዓት 9 ይመስለኒ ወይ 8 ወይ 9 ንጅምር፣ ሳብ 12 ናይ ምሸት። በቃ ሕቶ እዩ። እዚ ኣነ እንታይ እዩ በቱ ዝተዘረበኒ እውን ክስታይ ገይረ ወል ኢለዮም። ኣነ ኢለዮም ብቆልዓ እየ ተጋዲለ፣ ንህወሓት እየ ዝፈልጥ። ቆልዓይ ክጋደል ተለኹ ኣእምሮይ ንመጀመርያ ግዜ ብዛዕባ ፖለቲካ ብዛዕባ ግዛዕ ዝፈልጦ ናይ ህወሓት እዩ። ደርጊ ድማ ኣነ ዝፈልጦ ሰብ ትርሽኑ፣ ትቐትሉ፣ ሰብ ትቕጥቅጡ፣ ተጓሳቑሉ፣ እዚ እየ ዝፈልጥ። ከምኡ እየ ተማሂረ፣ ኣብኡ እውን ከምኡ እየ ተማሂረ፣ እቲ ዝሰምዖ እውን ንሱ እዩ። ስለዚ ብዛዕባኹም ጽቡቕ ነገር ፈሊጠ ኣይኮንኩን መጺአ ናባኹም። ናይ ህወሓት ጽቡቕ ነገር እየ ዝፈልጥ፣ ምኽንያቱ ንሱ ስለ ዝኾንኩ ዝፈልጥ። ናትኩም ድማ ሕማቕ ነገር እየ ዝፈልጥ፣ ምኽንያቱ ንሱ ስለ ዝፈልጥ። ካብ ሎሚ ንደሓር ክተምህሩኒ ትኽእሉ ኢኹም። ክሓተኩም እየ፣ ትመልሱለይ። ንካታዕ፣ ተእምኑኒ፣ ተኣሚነ ሽግር የብለይ። ግን ሱቕ ኢለ ብሰኸፈት ንስኻትኩም ጽቡቓት ኢኹም ኢለ ግን ኣይመጻእኩን። ሓደ ንሱ እዩ። ካልኣይ ድማ ኣብ ውድብ ጥንሲ ክልክል እዩ። በጋጣሚ ተጋግየ ጠኒሰ ኣብኡ ዝውሰደኒ ስጉምቲ ስለ ዝፈልጥ ክሃድም ነይሩኒ ሃዲመ። ስለዚ ብዚኦም ብክልቲአን እየን። ብዕላማ ዓይኒ ኣሚነኩም እየ መጻኹን ኢለ ብሽግረይ እየ መጺአ። ክተምህሩኒ ግን ፍቓደኛ እየ፣ ድልየተይ እዩ። ስለዚ ካብ ሎሚ ንደሓር ንካታዕ፣ ኣምህሩኒ፣ ሽግር የብለይን ይብሎም ማለት እዩ። እዚ እዚኣ ባላንስ ገይራታ ነታ ኩላ። ሓደ ናይ ባዕለይ ሽግር እኒአኒ፣ ካልኣይ ድማ እቲ ዝፈልጦ እዚ እየ ኣይፈልጠኩምን፣ ኣምህሩኒ ክፈልጠኩም እየ ኢለዮም። ደሓር በቃ ተረጋጊዖም። ድሕሪኡ ያው ናብ ዘረባ፣ ናብ ምይይጥ እዩ ተኣትዩ። ኢሃፓ እንታይ እዩ? ናይ ኤርትራ ሕቶ እንታይ እዩ? ናይ ደርጊ መንነት እንታይ ይበሃል? ገለመለ ገለመለ ዝበሃል ኩሉ ያው ተኻቲዕና ተኻቲዕና፣ ግን ኣብ መጨረሻ ክበጽሕ፣ ኣሃ፣ ከምኡ ድዩ? ከምኡ እኮ ይመስለኒ ነይሩ፣ በቃ ሓቅኹም ኢኹም እናበልኩ እናንጠልጠልክዋ፣ ንካታዕ ንካታዕ እቲ ዝመስለኒ ይነግሮም። ኣብ መጨረሻ ግን፣ ከምኡ እምበኣር እዩ እናበልኩ እናገደፍኩ። እዚ ክሓትን እንተሎ፣ በቃ ይሄኛው ወደ እቲ መንግስቲ ዝለኣኽ ሪፖርት እዩ እናበሉ እዮም ሪከርድ እዮም ዝገብሩኒ ነይሮም። ብጽሑፍ እውን ጽሑፉ፣ ብሬድዮ እውን ብቴፕ እውን ሬከርድ። ከምኡ እናበልና፣ ከምኡ እናበልና መጨረሽኡ ተኣሲረ፣ ተፈቲሐ፣ ክኸይድ፣ ናበይ ኢኺ ትኸዲ ኢሎምኒ፣ ተባሂለያ ዝነበርኩ ንሳ እያ። ኣብዚኣ ክትከዲ ከለኺ ምስ ማንም ሰብ ከይትራኸቢ። እዚ እቲ መምርሒ ተዋሃበኒ ኣብ በረኻ። ኣቦይ ስብሓት እውን፣ ኢቭን ብስራት እውን። ምስ ማንም ሰብ ምንም ዓይነት ርክብ ብኣኺ ከይትጅምሪ። ስራሕ ክትገብሪ፣ ካባና ዝለኣኽ ሰብ ኣሎ፣ ኮድ ተዋሂቡኒ፣ ኣርባዕተ ፎቶግራፍ ናይ ባዕሉ ሒዙ ክመጸኪ እዩ። ስለዚ እዚ ከምዚ ኢሉ ዝመጸኪ ሰብ ጥራይ ትራኸቢ፣ ብድሕሪኡ እቲ ርክብ ይቕጸል። ክሳዕ ሽዑ ግን ተጽንዕዮም ትረኽብዮም ኢንፎርሜሽናት ጋዘር እናገበርኪ ትጸንሒ። እያ፣ እዚኣ እያ እታ መምርሒት በቃ። ካብኡ ኸ ካልኣይቲ ወለድኺ ናብ ዘለውዎ ትኸዲ። ምኽንያቱም ኣብ ኣባሻው ኣብ ኣዲስ ኣበባ እዩ ነይሩ። ውድብ ትፈልጦ ዘለዎም ኢንፎርሜሽን እውን ኣብ ኣዲስ ኣበባ ኣሎ እዩ። ኣብኡ እዚአን ክልቲአን ተባሂለ ስለ ዝነበርኩ እታ መደበይ ሒዘ፣ ግዛዕ ሒዘ ናብ ቤተሰብ ክኸድ ስለ ዝነበረኒ፣ ናበይ ኢኺ ትኸዲ ኢሎም እንተሓቱኒ ንኣዲስ ኣበባ ኢለዮም። መን ኣለኪ? ኣቦይ እውን። ያው ብኣብ ምኽንያት ንኣዲስ ኣበባ ይኸይድ። ኣዲስ ኣበባ ተኸድኩ፣ በጋጣሚ ኮይኑ ኣባ ኸዓ ናይ ክፍለ ሃገር ናይ ትምህርቲ ቤት ወይ ጽሕፈት ቤት ምክትል ስራ ኣስኪያጅ ስለ ዝነበረ ነርባ ምንጭ ተዛዊሩ ጸኒሑ። ኣዲስ ኣበባ ተኸድኩ፣ ንሱ የለን፣ ቤተሰበይ የለውን። እንዳ ሓወቦይ ዝተወሰነ ግዜ ጸኒሐ፣ ሕዚ እውን መማረጺ የብለይን፣ ናብ ቤተሰብ ክኸይድ እየ ተባሂለ፣ ናብ ቤተሰበይ ክኸድ ነይሩኒ፣ ነርባ ምንጭ ከይደ ማለት እዩ። ኣብ ኣርባ ምንጭ እተወሰነ ግዜ ጸኒሐ፣ ትምህርቲ ኣትየ፣ ያው ከብደይ እውን እናደፍአ መጺኡ፣ ወሊደያ። ከምኡ እናበልና እናሃለና፣ ያው ኣብ ኣርባ ምንጭ ሃይ ስኩል ወዲኤ ምስ ወዳእኹ፣ ሓደ መካኒዝም ክፈጥር ነይሩኒ። ምኽንያቱ ብጣዕሚ ርሒቐ ስለ ዘለኹ፣ ነቲ ርክብ እውን ስለ ዘይጥዕም፣ ናብ ኣዲስ ኣበባ ዘቕርብ መንገዲ ምድላይ። ያው ትምህርቲ ወዲኤ ናበይ ይመጽእ? TTI ክመሃር እየ ኢለ ንኣዋሳ ይመጽእ። ሕዚ ምኽንያቱ ካብ ኣዲስ ኣበባ ንኣርባ ምንጭ፣ ካብ ኣዲስ ኣበባ ናብ ኣዋሳ፣ ንኣዋሳ ይቐርብ። ኣዋሳ ይመጽእ፣ ሓደ ዓመት ይጸንሕ፣ ምንም ርክብ የለን። ሓደ ዓመት ተማሂረ ተመሊሰ ናብኡ ከገልግል ነይሩኒ፣ ንኣርባ ምንጭ ይኸይድ። ኣብኡ እውን ሓደ ዓመት ይሰርሕ። ኣብ መጨረሽኡ ኣባ ካብ ኣቦይ ማለት እዩ፣ ካብ ኣርባ ምንጭ ንኣርሲ ተዛዊሩ ይመጽእ። ኣርሲ ማለት 175 ኪሎ ሜትር ካብ ኣዲስ ኣበባ እያ። እዚኣ ከም ሓንቲ ጽብቕቲ ኣጋጣሚት ወሲደ፣ ነባ በቃ ባጀተይ ለቒቐ ዋላ ምሳኻ ክዛወር ግበረኒ እንደ ይብሎ፣ እሱ እውን ደስ ኢልዎ ንኣርሲ ይዛወር ይመጽእ። ንማንም ኣይተዘረበን እዚ። ኣብኡ ንኣዋሳ ይመጽእ፣ ንኣርሲ ይመጽእ። ኣብ ኣርሲ ስራሕ ይጅምር። ብድሕሪኡ ሓደ ዓመትን ፈረቓን ወይ 2 ዓመት ምስ ገበርና፣ ያው ካሊእ ሰብኣይ ተመርዕየኒ እየ ኮይኑ ወይ እዚ ብድሕሪኡ፣ ምኽንያቱ እቲ ርክብ እውን ተቋሪፁ፣ ብዙሕ ነገር ክስታይ የለን፣ በይነ እየ እኒአኹ። ያው 78 ኣብቲ ሃይስኩል ኣብቲ ቲታይ ተፋሊጥና፣ ግን 80 እዩ ብሓባር ምንባር ጀሚርና። ብስሩዕ ተፋሊጥና ኣብኡ 80 ኣነ ንግዛዕ መፅየ፣ ንኣርሲ መፅየ፣ ኣብኡ ስራሕ ጀሚረ ማለት እዩ። እና ንሱ እኒኤ ካልኣይቲ ቆልዓ እውን ወሊደ። ኣርሲ መፅእ፣ እቲ ሻው ግዜ ትግራዋይ ብጣዕሚ ታርጌት ዝተገበረሉ ግዜ እዩ ነይሩ። 80 መጨረሻ፣ 81 ከባቢ ማለት እዩ። እዚ ሓደ መምህር ነይሩ ፍቲ ጥቃይ፣ ፍቲ ኣነ ዝሰርሐሉ ቦታ፣ እና ብዝኾነ ብስራሕ ምኽንያት ንበኣስ እሞ ሰታይ ነገር እዩ። በቃ በታ ስራሕ ዘይተሰማምዕና ምስ ቀረና ትግሬ ወያኔ ነች ኢሉ፣ ወያኔ ትግራወይቲ እያ እዚኣ ገለመለ ይብል ኣሎ። መሳቲቱ ካቲካላ ሰትዩም እኒአው ሰብኡት ግዛዕ ምዛዕ ዕግርግር ትብል እታ ከባቢ። ካብኡ ዱላ ይጅምሩ ባእሲ። በቃ ተዘይቀተልና እያ ኢሉ። ሻው ገዛ ዓፂና፣ ውሽጢ ኣቲና ገዛ ዓፂናዮ። በጋጣሚ ኮይኑ ግን ብጣዕሚ ዝፈትውኒ፣ ዝፈትዎም ዓበይቲ ሰባት ኣለዉ ነይሮም፣ እንድዒ ኣለዉ ዶ ሕዚ እኳ ኣይፈልጥን። ኣየለ ይበሃሉ እቶም ሰብኣይ፣ እተን ሰበይቲ እውን ወላ ንሳ እዮም ዝብልወን። ብጣዕሚ እየ ዝፈትዎም። ኣትየ እውን ንሶም እዮም ተቐቢሎምኒ። እና እዚ ይሰምዑ እናበረሩ ይመፁ። ኣብቲ ከባቢ ተወልጀ እዮም፣ ፊውዳል እዮም፣ ብጣዕሚ ፍትው እዮም እቶም ሰብኣይ ቀደም። እናበረሩ ይመፁ፣ እሶም እውን ጦር ሒዞም ከምኦም፣ እዛ ቆልዓ እዚኣ ንዓይ ቀቲልኩም እንተዚኾንኩም ንኸይተብልዋን ይብልዎም። ኣብኡ በሉ ድሕር በሉ ይብልዎም። ኣየለ እየ ምስ በሉኒ ከፊተ የእትዎም፣ ምሳና ኮፍ ኢሎም ይሓድሩ ንሶም። ድሓር ሻው ሓንቲ ነገር መፅያትለይ። ሻው ካብ ሜዳ ዝተላእኸት ደብዳቤ ነይራትኒ ሻባ። ኣረፋይነ ጥሩራ ሰደዳ። ንመጀመርያ ግዜ ብ80 መጀመርያታት ሓወቦይ ካብ ኣኽሱም ሒዝዋ ዝመፀ ደብዳቤ ኣብ ውሽጢ ጫማ ቀዲዱ ውሽጢ እትዩ እዩ ምፅእዋ። ብራማ ገይሩ ክመፅእ ከሎ እዚ ንዓይ ረኺቡኒ፣ በቃ እታ ደብዳቤ ረኺበያ። ክሳዕ ሎሚ እንታይ እያ ትብል እታ ደብዳቤ ክሕፅረልኩም ምእንቲ፣ ክሳዕ ሎሚ ሓደ ብድርቂ ምኽንያት ብናይ ባዕልና ስራሕ ተፀሚድና ስለ ዝነበርና፣ ካልኣይ እቱ ዝነበረ ኩነታት ናይ ኣብ ከተማ ዘሎ ምንቅስቃስ ናይ ፀላኢ እውን መሸገሪ ስለ ዝነበረ፣ ሳልሳይ ናብ ዝተፈላለዩ ግንባራት ምውፋራት ወታደራዊ ምንቅስቃስ እውን ገፊሕ ስለ ዝነበረ እቲ ርክብ ከምቲ ዝደለናዮ ኣይቀፀለን። ሕዚ ግን ካብ ሎሚ ንደሓር ክንቅፅሎ ስለ ንደሊ፣ ሓደ ኣብ ዘለኽዮ ኣድራሻ ብፅፉፍ ኣድራሻኺ ትርከብሉ መንገዲ፣ ካልኣይ ኣብቲ ከባቢ ዘሎ ናይ ህዝቢ ስምዒትን ናይ ምሁር ስምዒትን እንታይ ይመስል ዝብል ኣፅኒዕኺ ክትሰድልና፣ ሳልሳይ ኣብ ኣዲስ ኣበባ ሃብተ ገርግስ ድልድይ ከይድኪ ግሩምስ፣ ስማ እውን ይዝክራ እየ፣ ግሩምስ ሆቴል ኣብ ትብል ፊት ንፊት ዘላ ሓንቲ እንዳ ሳፊታ ግደይ ዝበሃል ሰብኣይ፣ እዚ ሳፊታ ግደይ ዝበሃል ዝለኣኽናዮ ሰብ ኣሎ፣ ከይድኪ ርኸብዮ ትብል። እዚኣ ትብል ተራ። እሺ ይብል፣ ንሳ ዓፂፈ ክሳብ ድሓር ኣቐሚጠያዋ። ያው ሕዚ እዛ ዕግርግር እዚኣ ምስ ተፈጠረት ሓደጋ ምዃና ስለ ዝፈለጥኳ እንዲደያ ሻባ። ንሳ እንዲደያ ግን ቅድሚ ንሱ እሳ እታ ደብዳቤ ምስ ረኸብኩ ከይደ ነይረ እየ ንኣዲስ ኣበባ ከይደ። ሓደ ወዶሞይ ነይሩ፣ ሕዚ እኳ የለን፣ ኣሜሪካ ከይዱ እዩ፣ ግን በጋጣሚ ንዑ ረኺቡ። ምኽንያቱም ኣይፈልጦን ሃብተ ጊዮርጊስ ድልድይ ምዃኑ። ሃብተ ጊዮርጊስ ድልድይ ዝረኽባ ሰብ ኣለሃኒ ጋሻ ኢለ ንዑ ሒዘ፣ ታክሲ ሒዘ ከይደ። እታ ቦታ ረኺበያ፣ እታ ገዛ ረኺበያ፣ እቲ ሰብኣይ ረኺበዮ፣ እቲ ሰፋይ ከነ ምልክቱ ሓንቲ ዓይኑ ሓበላ ዘላቶ ሰብኣይ። ኣብኡ ኣብዚ ጋሻ፣ እቲ ስሙ እኳ ሕዚ ረሲዐዮ፣ ግን እከለ ዝበሃል ሰብ ዶ ኣሎ ኣብዚ ኢለ እየ። ግደ እዩ ዝመስለኒ፣ ግደ ዝበሃል ሰብ ዶ ኣሎ ኣብዚ? እንታይ ኢልክዮ ኢልኒ። ኣይ፣ ሓፍቱ ኣላ ኣብ ዘለኽዎ ዓዲ እሞ መፂኡ ኣሎ ኢሎሙኒሲ ርኸብለይ፣ ረኺብክዮ ንዒ ረእይለይ ኢኺ ስለ ዝበለትንስ፣ ያው መልእኽቲ ክረኽቦ ክርእዮ ከዛርቦ ደልየ እየ ይብሎ። ሕዚ ሻው ከም ዝብለካ ዘለኹ ብጣዕሚ ሓደገኛ ትግራዋይ ዝህደነሉ ግዜ እዩ እኒኤ ሻው። ኣብኡ ሰብኣይ ጠርጢሩኒ። መን ትበሃል ኢሉኒ። ትብለፅ በበደ፣ ትብለፅ ግዛዕ ኢለ እዩ። ከምኡ ትበሃል ሓፍቲ የብሉን ኢሉ። ባዕሉ እዩ ከምኡ ዝብለኒ ዘሎ እቲ ወዲ። ኧረ ግዲ የብልካን፣ ኣነ እሞ ክረኽቦ እንዶ ንዓይ፣ ኣነ ክረኽቦ እሞ ካብኡ ክሰምዖ ከዘራርቦ ይብሎ። ኣይ ዝኾነ ኮይኑ ከምኡ ትበሃል ሓፍቲ እኳ የብሉን፣ ግን ሎማዓንቲ የለን ዝኒኤ፣ ፅባሕ ተመሊስኪ ንዒ ይብለኒ። እሺ ይብል። ሕዚ እውን ተመሊሰ ንፅባሒታ ይኸይድ። ይኸይድ። እዚ ቆልዓ ይመፅእ። ጂንስ ጃኬት እዩ ገይሩ። ጃኬት ከምዚ ኮይኑስ ጂንስ ጃኬት ገይሩ ፀሊም እዩ ድቕቕ ዝበለ ወዲ ይመፅእ። ካብኡ ሕዚ ከመይ ገይረ ክዛረቦ ከም ዝኽእል ሸጊሩኒ። ምኽንያቱም ንሱ እውን ዝህበኒ ምልክት የብሉን። ኣብኡ ኣይ ኣዜብ እየ ዝበሃል። እና መልእኽቲ ካብ ዓዲ ዘምጻእኻዮ ኣሎ ስለ ዝበሉንስ መልእኽቲ ዶ ይህልወካ ክጥይቐካ ኢለ እየ ይብሎ። ተለኣኽክዎ መልእኽቲ የብለይን፣ ኣነ ዝፈልጦ ነገር የብለይን ይብለኒ። እስካኻ ርግጸኛ ዲኻ ኣዜብ እየ እኮ ዝበሃል ገለ ዝፈልጦ ነገር የብለይን። እሺ በቃ እምበኣር ደሓን ተጋግየ ኣለኹ ማለት እዩ እምበኣር ኢለ ወፂአ ከይደ። ንሱ እውን ተመሊሱ ገዝኡ ኣትዩ። ሕዚ ይመስለኒ ንሱ እውን ሰጊዑ እዩ፣ ክኣምን ኣይከኣለን። ኣነ እውን እንታይ ክብሎ ይኽእል፣ ምንም መማረፂ የብለይን። እቲ ክህበኒ ዝግብኦ ምልክት እውን ኣየርኣየንን። ስለዚ ኣይ በቃ እምበኣር ደሓን እሺ ተጋግየ ኣለኹ ማለት እዩ ኢለ ገዲፈዮ ከይደ። ሶ እሳ ኣብኣ ተዓፅያ እታ ናይ ወያነ ገለመለ እናበሉ ዝብልዋ ምስ መፁኒ ግን እታ ወረቐት ኣቃፂለያ፣ ምንም ነገር የለን። ወጊሓ ኣቑሑትና ከም ዘላ ኣብ ቀበሌ ጠርኒፍና ደብሪና ወፂና ኣለና። ንብረትና እቲ ሓደ ነገር ተኾይኑ ተሓተቲ ንስኹም ኢና ኢልና ገዲፍናዮም ናብ ኣሰላ ዝበሃል ከተማ ናብቲ ኣቦይ ዘለዎ ንምል። ስለዚ እቲ ርክብ እቲ ክቕፀል ተባሂሉ መፂኡ ዝነበረ ሰብ እውን ብዙ ምኽንያት ከይተረኸበ ይቐሪ፣ ተቋሪፁ ይቐሪ። ሻው ብጣዕሚ ይስምዐኒ በቃ፣ ምኽንያቱም ውሽጠይ እውን ይሓዝን ጀሚሩ። ኣይከይድን እንትብሎ፣ ካብ ሰራዊት ኣይፍለይን ካብ ውድብ ኣይፍለይን እንትብሎ ፈልዮምኒ። ብክንደይ መከራ ኣሚኖምኒ ግዜ ወሲዶም። ኣይጠንስን እንትብሎም ጠንሰለኪ ኢሎም ብግዳድ ከምዚ ገይሮምኒ። እንደገና ብዙሕ ፈተና ሓሊፈ ኣብ ውሽጢ ፀላኢ ኣትየ ቋሕ ክብሉኒ ዘይከኣሉሉ ምኽንያት እንታይ እዩ ናብ ዝብል ዝኾነ ውሽጠይ ብጣዕሚ ተሰሚዑ ሓዚነ እውን። ኣብ ሌሞ እናሃለኹ ያው ሓየሎም ይመፅእ ማለት እዩ። ሓየሎም ይመፅእ፣ ያው ብጅፕ ናይ ወታደራዊ መኪና ገይሩ እዩ ምስ ዓጀብቲ እዩ መፂኡ። ኣነ ኣብ ገዛ እየ ነይረ። ጸሊሙኒ እየ። ሓየሎም ቀደም ዝፈልጦ ኣነ ቀይሕ እዩ። ብጣዕሚ እዩ ጸሊሙ። ጸሊም መነጸር እዩ ገይሩ። መኪና ሒዙ እኒኤ። ካልኦት እውን ብጾት እኒኦ ብቲ ድሕሪት። ኣብኡ ውፅእ ትብል ፊል ጃኬት እየ ክኸድነ ድማ ነይረ። ኣነ ንባዕለይ እውን እቲ ናይ ቀደም ጃኬት ተኸዲነ እየ ነይረና። ውፅእ ትበልኩ ንሱ እዩ፣ ግን ክፈልጦ ኣይከኣልኩን ኣነ። ይስሕቕ፣ ስኑ ይርኢ ኣለኹ። እቲ ጽልሙ ድማ ንመን መሲሉ ተርእዩኒ? ንበርሄ ይዕዘር እውን መሲሉ ተርእዩኒ። ኣብኡ እናቐረብኩ፣ እናቐረብኩ፣ እናቐረብኩ ክኸይድ ከለኹ መነጸር ከውፅእ ከሎ ሓየሎም ምዃኑ ፈሊጠ። ያው በቃ ሻው እየ ኢለ። ብጣዕሚ በኽየ፣ ብጣዕሚ ሓዚነ፣ ገለ መለታት ተደበላለቐ ስምዒት ተሰሚዑኒ። እቲ ዓወት፣ እቲ ቃልሲ ናይ መስዋእቲ ውፅኢት እዩ። ፅቡቕ እዩ። ኣብዚ ምብፅሑ እዚ ቃልሲ እዚ ናይ ህዝቢ ቃልሲ እዩ ኢለ ተሓቢነ። በቲ ሓደ ወገን ድማ ኣብዞም ኩሎም ኲናታት ኣነ እንተዘይስላኣኽ ነይረ ወይ ክነብር ነይረ እየ ወይ ክስዋእ ነይረ እየ። ሕዚ ኣብዚ ከም ማንም ግዛዕ ኣብዚ ክስታይ ስቕ ኢሉ እኒኤካ እንዶ ደብርዮምና ዓይነት። ንስኻስ ኢለዮ። ንስኻስ ከመይ ጌርካ ናብዚ ከም ዘእተኻኒ ትፈልጥ ኢኻ። መጨረሽኡ ግን ክተናድዩኒ እውን፣ ውድብ ክተናድየኒ እውን ፍቓደኛ ኣይነበረትን ኢለ። ከምኡ ኣይኮነን ደሓን ኢሉኒ። ሕጂ ተረጋጊዐ ዘብክየክ ነገር የለን። ክንዘራረብ ኢና ብስነ ስርዓት፣ እቲ ሽግር ኣበይ ከም ዘሎ ክንረዳዳእ ኢና። ጥራይ ሕዚ ከይረኸብኩኺ ከይሓልፍ ኢለ እየ ንዓኺ ክእልሸኪ ኢለ እየ መፂኤ። ከመይ ጌርካ ፈሊጥካ ኣብዚ ምህላወይ ከ ኢለዮ። ከም ዝበልኩኹም ኣብ ትምህርቲ ቤት ፅሕፈት ቤት ኣብ መስሪያ ቤት ይሰርሕ ስለ ዝነበረ ጠይቑ ንኣሰላ እዩ ከይዱ ንቐደም። ንኣሰላ ከይዱ ንኣባ ረኺብዎ። ጠይቕዎ። ኣባ ክነግሮ እውን ፍቓደኛ ኣይነበረን። በቃ ሰሊመ እየ እያ ኢለዮ ኣነ። በቃ ሓደ ነገር ክብልዋ እዮም ዓይነት ሰገጥ መገጥ ኢሉ ነይሩ መስለኒ። ድሓር ግን ያው ኣዜብ እኮ ባዕልና ኢና ልኢኽናያ። መምህር በቀለ፣ ኣዜብ እኮ ባዕልና ኢና ሰዲድናያ። ንስራሕና እኮ ኢና ሰዲድናያ። ከዲዓ እኮ ኣይኮነትን መፂኣ ኢሉ ምስ በሎ ሰንቢዱ ንባዕሉ ኣባ እውን። ካብኡ በቃ ዘለኽዎ ኣድራሻ ዝነገሮ ንሱ እዩ ማለት እዩ። ካብኡ ያው መፂኡ ከም ዝበልኩኹም ተባሂልና መጨረሽኡ በቃ በሉ እሞ ሕዚ ኣነ ንሻሸመነ እየ ዝኸይድ ዘለኹ፣ ንኣዋሳ እየ ዝኸይድ ዘለኹ። ስለዚ ኣብ ዝጠዓመኪ ግዜ ንኣዋሳ ምፅኢ ኢሉኒ። ተቋፂርና እሺ ኢለዮ ንኣዋሳ ከይደ ማለት እዩ። ድሕሪ ክልተ ሰሙን ገለ መለታት ኣዋሳ ከይደ ተራኺብና፣ ያው ተረዳዲእና። እቲ መፂኡ ዝነበረ እውን ፈሪሑ ኣይገበራን ኣሎ ማለት እዩ። እቲ ኣረፋይነ ጥሩራ ርኸብዮ ኢሉኒ ዝነበረ ኣብ ኣዲስ ኣበባ ከምዛ ዝበልኩኻ ጠጠው ኢላ። ንሱ እውን ክነግረኒ ኣይደለየን፣ ፍቓደኛ ኣይኮነን። እቲ ሓዊ እውን ከሊኡኒ እዩ ነይሩ። እቲ ቆልዓ ምስ መፀ እውን ኣነ ኣይኮንኩን ኣይፈልጥን ኢሉ ዓፅይዋ እዩ። ስለዚ ካብዚኣ ሰጊረ ክገብራ ዝኽእል ነገር የብለይን። ሰብ እዚ ንርክብ እዩ ተሰዲዱ ነይሩ፣ ኣይተራኸብክዎን። ሓደ በል። እቲ ካልኣይ ድማ ከምታ ዝበልኩኻ እቱ መፂኡ ዝረኽበኪ ሰብ ንቐደም ምስኡ ምስ ተራኸብኪ በታ ኮድ እዚኣ ምስ ተፋለጥኪ እቱ ዝግበር ስራሕቲ መደባት ኩሉ ብኡ ቢሉ እዩ ክመፅእ። ካብኡ ንሱ ሒዝዎ ዝመፅእ ናይ ስርዒት ምጥንኻር ተኾይኑ ከመይ ኢና ክንገብር፣ ምስ መን ኢና ክንረክብ፣ እንታይ ኢና ክንገብር ናብ ዝብል ክኽየድ እዩ። ናይ ወታደራዊ ፅንዓታት፣ ናይ ሚሊተሪ ዓቕሚ፣ ኣፅዋር ገለ ተኾይኑ እዚአን እዚአን ኢና ክገብር ክብል እዩ። ብኡ ጌርካ ናበይ ኢኻ ክትከይድ ክበሃል እዩ። ልዕሊ ኩሉ ግን ስርዒት እዩ ክስራሕ ነይሩ። መጀመርያ ኔትወርክ ኢኻ ክትፈጥር ነይሩካ። ብድሕሪኡ ኢኻ ናብቲ ካሊእ ስራሕ ትኣቱ። ነታ ኔትወርክ ንኽትጅምር ግን ኣሲሮምን እኮ። ኣቦይ ስብሓት ባዕሊቲ እዩ እና ብስራት ንስኺ ባዕልኺ ትጅምርዮ ነገር የለን። ካባና ተላኢኹ እዘን ኮድ እዚአን ኣርባዕተ ፎቶግራፍ ናቱ ሒዙ ዝመፀኪ ሰብ እኒአ እዩ፣ ክንሰዶ ኢና ባዕልና። ንሱ መፂኡ ምስኡ ምስ ተራኸብኪ ካብኡ ኢኺ ትጅምሪ እዩ ተባሂሉ። ክሳዕ ሽዑ ግን እንታይ እየ ክገብር ዝኽእል? ከምዚ ዝበልኩኻ ናይ ህዝቢ ስምዒታት፣ ናይ ገባራት፣ ናይ ምሁራት፣ ናይ ፀላኢ ምንቅስቃስ ኣበይ ኣሎ፣ ክንደይ ሰራዊት ኣበይ ኣሎ፣ እዚታት ኩሉ ኩሉ ይፅሕፎ ነይረ እየ። ምስታ ደብዳቤ እየን ዲደየን ኩለን። ስለዚ ሓየሎም ምስ መፀ ንሳ እየ ሓቲተዮ። ንምንታይ ባዕለይ ከይንቀሳቐስ? ባዕልና ዝሰደድናዮ ሰብ ተዘይረኺብኩ ከይትንቀሳቐሲ ኢልኩምኒ። ሰብ ከ መፂኡ ከይረኽበኒ ኣይሰደድኩም፣ ረሲዕኹምኒ። ስለዚ እንታይ እዩ ነይሩ እቲ ዕላማ? ንምንታይ ካብ ቃልሲ ኣፈናቒልኩምኒ እየ ኢለዮ። ካብኡ ንሱ ኢሉ ሰለስተ ነገራት ኣቐሚጡለይ። ሓደ፣ እቲ ዝነበረ ኩነታት ብጣዕሚ ሓደገኛ እዩ ነይሩ ኢሉ። ምኽንያቱም ትግራዋይ ካብ በሪ በሪ እናተኣለሸ ዝህደነሉ እዋን እዩ ነይሩ። ስለዚ ኣብቲ እዋን ንሱ ንሕና ናብ ኪዲ እተው ስርሒ ኢልና ባዕልና ደፊእና ኣቲናኪ ዘይግባእ መስዋእትነት ክትከፍሊ ኣይደለናክን። እዚ ክንሰግዕ ዝገበረና ክልተ ምኽንያት እዩ። ሓደ ኣብ ውሽጢ ዝነበረ እዚ ሕዚ ዝበልኩኹም ናይ ጸላኢ ብጣዕሚ ትግራዋይ ታርጌት ዝገበረ ምንቅስቃስ ምንባሩ። ካልኣይ ኣብ ውሽጥና ውሽጢ ውድብ ባዕሊቱ እውን ኣፈላላይ ነይሩና። ካብቶም ነዚ ሚስጥር እዚ ዝፈልጡ ሰባት ዝወፁና ነይሩ። Which is ግደይ ዘርኣጽዮንን maybe መን ኢኻ ትብሎ ኣረጋዊ በርሀን። ስለዚ ብጣዕሚ ኢና ፈሪሕና ነይርና። ኣብ ውሽጥና እውን ሽግር እኒኤ፣ ኣብ ውሽጢ ኣብዚ ጸላኢ እውን ሽግር እኒኤ። እዚ ርክብ እዚ ክንቅጽል ኢና ኢልና ምጅማር ማለት ንዓኽ ናብ ሓደጋ ምእታው እዩ ዝብል ነገር ሓደ እዩ ኢሉ። ካልኣይ ንባዕልና እውን ብዚ ናይ ድርቂ ኩነታት ብጣዕሚ ጽዑቕ ሽግር ነይሩና። ንባዕልና ኣብ ፈተናታት ኢና ነይርና። ፖለቲካሊ እውን ኣብ ውሽጢ ጸገም ኢና ነይርና። ኢኮኖሚካሊ እውን ኣብ ህዝቢ ዝነበረና ፈተና ከቢድ እዩ። ኣብዚ እውን ታርጌት ይገበር ነይሩ ትግራዋይ። ስለዚ እቲ ንደልዮ ታርጌት ክትሰርሐሉ ትኽእል ኩነታት ክሳዕ ንደሊ ክንጽበይ ነይሩና። ሳዕ ዝመቻቹ። ካብኡ እቲ ግዜ ርሕቀት እውን ነይሩ፣ እቲ ኩነታት ቦታ እውን ኣይጥዕምን ነይሩ፣ እቲ ዝነበርኩሉ ከባቢ እውን ኣይጽቡቕን ነይሩ። ኣብ ኣዲስ ኣበባ ተትነብሪ እውን ሓደጋ እዩ ነይሩ። ስለዚ ካብዚ ኩሉ ኢልና ባዕልና ኢና ጠጠው ኣቢልናዮ። እወ፣ ጓል እየ ወሊደ። ያው እቲ ዝወለድኩሉ ከባቢ ያው ምስ ወለደይ እየ ነይረ። ኣርባ ምንጭ ሆስፒታል ኣለዉ፣ ኣብቲ ሆስፒታል እየ ወሊደያ። እና ኣቦይ ነይሩ፣ ኣደይ ነይራ። መዓሸ ኢሉኒ ዝነበረ ጓል ተኾይና ሸዊት፣ ወዲ ተኾይኑ ሙሴ። ካብኡ ክትውለድ ከላ እዛ ቆልዓ ያው ንሳ እንታይ ትብል፣ ምስ ተወለደት ጓል ምዃና ምስ ረኣየት ሄለን እየ ዝብላ ትብል። ኣይ ሄለን ኣይትብልያ፣ ሸዊት እየ ኣነ ዝብላ ይብላ ኣነ ኸዓ። እዚ ሸዊት እማ ኣይትኸውንን እያ፣ ኣነ ሄለን ኢለ ዝመረጽኩላ ኢኺ ስማ ዝኸውን ትብለኒ። ኣይኸውንን ይብላ፣ ብዙሕ ይካታዓ። ኖ፣ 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 ሄለን እንተዘይኮይና በቃ ምንም ክስታይ የብለይን። ስቕ ኢላ ከምዚ ናይ ቤተሰብ ነገር፣ እዚ ሕዚ ትነግሮ ነገር ኣይኮነን። ናይ ዕላማይ እዩ ወይ ከምዚ እዩ ኢልካ ከይትነግራ ኣይትነግራን ኢኻ። ኣይ በቃ ኣይኸውንን ሸዊት እየ ዝብላ እናበልኩ ጸኒሐ። ኣብ ቤት ትምህርቲ ክትምዝገብ ከላ ሄለን ኢሎም ኣመዝጊቦምዋ ማለት እዩ። ድሓር ምስ ዓበየት ሸዊት ክንብለኪ፣ ሸዊት ክብለኪ ገለ መለ ኢለያ። ንሳ ኸዓ ሄለን ለሚዳ ኣይ ኣይደልን ሸዊት ኢላ። እሳ ሕዚ ኣብ ሜሪላንድ ዲሲ እያ ዘላ፣ ዋሽንግተን ዲሲ። ተማሂራ ሄልዝ ኬር ማኔጅመንት ግራጁዌት ገይራ እያ ካብ ዩኒቨርሲቲ። ሕዚ ወሊዳ፣ ተመርዕያ እያ፣ ወሊዳ እያ። ወዳ ህያብ ኢላቶ። ህያብ እያ ኢላቶ። ምኽንያቱም ኣርኪባትሉ እያ ንማዕሾ። ማለት ማዕሾ ድሕሪ ዓወት ሰለስተ ክረምቲ ረኺብዋ፣ ተራኺቦም እዮም። ያው ንሱ ብሃረር ደግሃቡር ከባቢ ስለ ዝነበረ ክረምቲ ክረምቲ ኣብዚ ምሳይ ትምሃር፣ እቲ ብሓጋይ ሓጋይ ምሳይ ትምሃር፣ ክረምቲ ክረምቲ ግን ናብኡ እናኸደ ሰለስተ ክረምቲ ከይዳ ረኺባቶ እያ። ስለዚ ትፈልጦ እያ፣ እቲ ኩሉ እቲ ታሪኽ እውን ትፈልጦ እያ። ከም ዘስተማቐረቶ ኣይኮነን፣ ኣይመነወቶን። ገና ክትሪኦን ክጠፍኣን ሓደ ኮይኑ፣ ግን ያው ትፈልጦ እያ።